በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ። ኣሜን። ስንክሳር ዘወርሃ ሕዳር ዕለት 5 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዝሎም መዓንቲ ወርሓዊ በዓል ኣቡነ ጻድቅ ኣቡነ ገብረ መንፈስ ቅዱስ ጋብር ጨጓርን ሐዋርያት ጳውሎስ ወ ጴጥሮስን እዩ። በረኸቶምን ረድኤቶምን ምስ ኩላትና ይውዓል ኣሜን። መብራን አደይ ልሳን አንደበት ኩነኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 5 ኢትዮጵያዊ ዓብ ጻድቅ ናይ ደብረ ዓሳ ኣባ ዮሃኒ ዝተሰወረሉ ዕለት እዩ። ኣቦም ኣባ ዮሃኒ ድማ በዛ ሎማዓንቲ ዓረፉ። ርእሲ ናይ ቅዱስ ለንጊኖስ ዝተረኣየትሉን ተኣምር ዝገበረትሉን ዕለት እዩ። ሓለቃ ሰራዊት እውን ናይ ቅዱስ ቴዎድሮስ ቅዱስ ስጋኡ ካብ ሃገረ ሰጥብ ናብ ሃገረ ኣስዩጥ ዝፈለሰሉ ዕለት እዩ። ኣብ ሓምለ 20 ድማ ንምልከት ኣሜን። ቅዱስ ለንጊኖስ ሰማዕት እዚ ቅዱስ ድማ ንጎይታና ጎኑ ብኹናት ዝወግኦ ጻድቅ እዩ። ድሓር ግን ብጎይታና ኣሚኑ ወንጌል ሰቢኹ ብሰማዕትነት ዝዓረፈ እዩ። ካብ ወገን ዮናናውያን ክኸውን ከሎ ናይ ሮማ ወታደር ዝነበረ እዩ። ጲላጦስ ንጎይታና ምእንቲ ክሰቕልዎ ንኣይሁድ ሕሊፉ ክህቦ ከሎ እዚ ለንጊኖስ ካብ ውሽጢ ናይ ጴጥሮስ ጭፍራታት ሓደ ስለ ዝነበረ ናይ ጎይታና ስቃይ ርእዩ ምስ ክፉእ ግብሮም ክትሓባበር ስለ ዘይደለየ ካብቲ ኣደባባይ ሃዲሙ ርሒቑ ነበረ። ኣብ ዕለተ ዓርቢ ግን ሮማውያን ኣብ ናይ ጎይታና መከራ ዘይተሓባበረ ክብሉ ንንጉስ ከም ጸላኢኡ ስለ ዝረኣይዎ መድኃኔዓለም ክርስቶስ ኣብ መጨረሽታ ሰዓት ተፈጸመ ምስ በለ ለንጊኖስ ናብ ቀራንዮ ጎቦ ወጸሞ። ሮማውያን ናይ ክልቲኦም ሸፋቱ የዕጽምቲ ምስ ሰበሩ ለንጊኖስ ድማ መቸም እንተመይቱ ኣይጎድኦን እየ ኢሉ ሓሲቡ ንናይ ጎይታና ጎኑ ወግኦ። በታ ጊዜ ድማ ሓንቲ ዓይኑ ዕውር ስለ ዝነበረ ካብ ናይ ጎይታና ካብ ጎኑ ማይን ደምን ወፂኡ ነታ ዝዓወረት ዓይኑ ምስ ተንከፎ ዓይኑ በርሀትሉ። በዚ ነገር ድማ ብጣዕሚ ተገሪሙ እንዳተሓጎሰ እቲ ዝኾነ ኩሉ ምስ ትውዓል ጀመረ። ጎይታና ንቅድስቲ ነፍሱ ብፍቃዱ ምስ ፈለየ ድማ ነቲ ዝተፈጸመ ተኣምራት ዘከረ። ትንሣኤ ጎይታና ምስ ሰምዐ ድማ ነዚ ምስጢር ምእንቲ ክገልጸሉ ናብ እግዚአብሔር ክጽሊ ጀመረ። ጎይታና ድማ ንሐዋርያ ቅዱስ ጴጥሮስ ለኣኸሉሞ ኩሉ ምስጢር ገለጸሉ። ኣብታ ጊዜ ብምሉእ ልቡ ኣሚኑ ስጋ ብሞት ድማ ንኽእመን ተቐሪቡ ኣብ ቅድሚ ክፉኣት ኣይሁድ ስለ ጎይታና ኣምላኽነት ክምስክር ጀመረ። ኣይሁድን ሮማውያንን ድማ ብምስክርነቱ ብጣዕሚ ተቆጢዖም ከሳድድዎ ጀመሩ። ናብ ንእሽቶ እስያ ናብ ቆጵዶቅያ ከይዱ ድማ ኣብኡ ወንጌል ከም ሐዋርያት ብምስባኽ ንብዙሓት ናብ ቅንዕቲ እምነት ተዋህዶ መለሶም። ኣይሁድ ድማ ብኽፍኣት ተላዒሎም ንሓሶት ምስክር ኣቂሞም ስለ ዝኸሰስዎ ናይ ሮማ ወታደራት ሒዞም ብንጉስ ብጢባሮስ ቄሳር ኣፍሪዶም ሓምለ 23 ክሳዱ ሰየፍዎ። ብሰማዕትነት ድማ ሓለፈ። መንግስቲ ኣምላኽ ከዓ ወረሰ። በረኸቱ ይሕደረና። ሕዳር 5 ድማ በዝለማዓንቲ ድማ ናይ ቅዱስ ለንጊኖስ ርእሲ ዝተረኣየትሉ ዕለት እዩ። እዚ ድማ ንጎይታና ጎኑ ምስ ወግኦ ብጎይታና ኣሚኑ ኣብ ቆጵዶቅያ ሃገር ወንጌል ዝሰብኽ ኮነ። ካሓቲ ኣይሁድ ድማ ብኽፍኣት ተላዒሎም ናብ መኳንንቲ ብሓሶት ወንጀልዎ እሞ ኣብ ቆጵዶቅያ ሃገር ድማ ክሳዱ ኣቁረጽዎ። ንርእሱ ድማ ንበይና ናብ ኢየሩሳሌም ወሰድዋ። ብምስክርነቱ ዝቐንኡን ዝሓረቁን ኣብኡ ዝነበሩ ኣይሁድ ድማ ኣብ ዝረኣይዎ ጊዜ ብጣዕሚ ተሓጒሶም ካብቲ ከተማ ወፃኢ ኣብ ሓደ እምባ ቀበርዋ። ድሕሪ ብዙሕ መዓልቲ ድማ ብቅዱስ ለንጊኖስ ስብከት ዝኣመነስ ሓንቲ ሰበይቲ ኣብ ቆጵዶቅያ ሃገር ርእሱ
ካብ ዝቆረጽዋ ግዜ ጀሚራ ኣብ ዝተቆረጸትሉ ቦታ ቆይማ ስልኡ ትበኪ ነበረት እሞ ድሕሪ ግዜ ድማ የዒንታ ዓወራ ነታ ሰበይቲ ማለት እዩ ናይ ጎይታና መቃብር ንምስላም ተላዒላ ምስ ወዳ ናብ ኢየሩሳሌም መጸት። ኣብዚ በጽሐት ግዜ ድማ ወዳ ሞታ። ኣብ ሓዘን ከላ ድማ ናብ ሃገራ መሪሑ ዝወስዳ ስለ ዝሰኣነት መርር ብኽያ ደኺምዋ ደቀሰት። ደቂሳ ከላ ድማ ቅዱስ ለንጊኖስ ምስ ዝሞተ ወዳ ኮይኑ ብራእይ ረኣየቶ። ርእሱ ተቐቢራትሉ ዘላ ቦታ ድማ ነገራ እሞ ከይዳ ምእንቲ ከተውፅኦ ኣዘዛ። ናብቲ ቦታ ከይዳ ምስ ፈሓረቶ ድማ መዓዛኡ ብጣዕሚ ጥዑም ዝኾነ ናይ ጨና መዓዛ ወፀ። እዛ ኣማኒት ሰበይቲ ድማ ናይ ቅዱስ ለንጊኖስ ርእሲ ናብ ዘላቶ ቦታ ምስ በጽሐት ዓቢ ብርሃን ተገለጸላ እሞ የዒንታ ድማ በርሀ። ናይ ቅዱስ ለንጊኖስ ርእስን ናይ ወዳ ስጋን ሒዛ ድማ ናብ ሃገራ ወሲዳ ኣብ ዝወቀበ ቦታ አንበረቶም። እዚ ተኣምር ድማ ሕዳር 5 ዝተፈጸመ እዩ። ኣሜን። በረኸት ናይ ቅዱስ ለንጊኖስን ናይታ ሰበይትን ናይ ወዳን ይሕደረና። ኣሜን። አርኬ ድማ ከምዚ ይብል ሰላም ለመንጊኖስ ዘሂሩ ተአምላክ ቀጸበቶ ለጴጥሮስ ረድእ ከመይ ትወከፍ ትምህርቶ ከመይ ይሓስቦቱ ዘኩናት እዱር ግዘቶ ባጣዊሁ ለዘይፈቀደ ሞቶ ምሕረቶ እሰብህ ወዓዲ ትዕግስቶ። ናይ ቅዱስ ለንጊኖስ ረድኤት በረኸቱ ይሕደረና። አሜን። ብጸሎቱ ድማ ይምሓረና። አሜን ለይኩን። ከምኡውን አቡነ አሞኒ ወአቡነ ዮሃኒ መጽሓፍ ንኣቦኦም ዘስዩም ተንቤን እሁሁ ይብሎም። ኣዲኡ ድማ ዓመተ መንፈስ ቅዱስ ዝበሃሉ ለውሃት ምግባሮም ዝጸበቐ ፈተውቲ ሃገር እዮም ዝነበሩ። አቡነ አሞኒ ለካቲት 5 ኣብ ውሽጢ ኣኽሱም ምስ ተወልዱ ሰይጣውንቲ ንቤት ወለዶም ከቢቦም ብምርኣዮም ድማ ምስ ተወልዱ ብኢዶም እንተ ኣመልከቱ ብሓንቲ ግዜ 60 ሰይጣውንቲ ተሸኒፎም ከም ትኪ ተበቲኖም ፍጠፉ እሞ አሞኒ ማለት አሸናፊ ማለት እዩ። ኣባ አሞኒ ጸጉሪ ርእሶም ከም ልብሲ መጎናጸፊያ ኮይኑሎም ዝነበሩ ዓብን ቀደምትን ኣቦን እዮም። ብደመና ተጻዒኖም ክሳብ ደብረ ዘይት ብምኻድ ምስ ኣባ እብለይ ተራኺቦም ብዙሕ ምስጢር ተዘራረቡ። ንኣባ ዮሃኒ ዘዕበይዎ ኣምሂሮም ዘዕበይዎም ኣባ አሞኒ እዮም። ናይ ኣዲኡ ጡብ ፈጺሙ ጠብዩ ዘይፈልጥ ናይ መንፈስ ቅዱስ ወዶም ንኣባ ዮሃኒ ንሶም እናኣጻወትዎ ከለዉ ዝተኣዘዘ ኣሞራ ብኣኽናፉ እናኣልበሶ ቶራ ወይ ከዓ ሰሳ እናኣጥበየቶ እዩ ዓብዩ። እዚ ታሪኾም ድማ ከምዚ እዩ። ገዛኢ ተንቤን ኣውራጃ ዝነበረ ሰብ ኣብቲ ዘመን ኣፄ ካልብ ዝነበረሉ ዘመን ነበረ እሞ ምስኦም ናብ ምድረ ሮባ ከይዶም 7 ዓመታት ዝወሰደ ናይ ኩናት ዘመታ ኣብ ልዕሊ ንክርስቲያን ዘሳቅዩ ነገስታት ኣካየዱ። እቲ ገዛኢ ናይ ተንቤን ኣውራጃ ድማ ናይቲ ዘመታ ምስከደ ቁሩብ ደንጉዩን ስለ ዝነበረ ንእሽቶ ሓው ንሰበይቲ እቲ ገዛኢ ሓወይ ተሪፉ ስለ ዘሎ ስለ ዝሞተ እዩ ከምቲ ሕጊ ኦሪት ኣነ ክምርዓዋኪ እሞ ነቶም ቆልዑ ከዕብዮም በላ። ንሳ ድማ በዓል ቤተይ እንተሞይቱ ይንገረኒ ናብቲ ዘመታ ዝሞታ ዝኸደ ኩሉ ኣይተመልሰን ኢላ እምቢ ምስ በለቶ ብግዲ ተራኸባ። በዚ ግዜ ድማ ኣባ ዮሃኒ ተጸንሱ። ኣብዚ ኣብ ሚያዝያ 5 ድማ ተወልዱ። ድሕሪ 9 ወርሒ ድማ በዓል ቤታ ካብቲ ዘመታ መጸሞ ናብ ቤቱ ተመልሰ። ናይቲ ኣከባቢ ሰብ ድማ ወፂኡ ብኽብሪ ክቕበሎ ከሎ ሰበይቲ ግን ቅልውላው ተታሒዛ ሓሚማ ስለ ዝነበረት ወፂያ ኣይተቐበለቶን። ናበይ ከይዳ እንታይ እያኸ ኮይና ኢሉ ምስ ሓተተ ድማ ቆልዓ ኣይሓስብን እሞ ሓደ ህፃን ጸኒሳ ክትወልድ ኣብ ቅልውላው እያ ዘላ በሎ። ገዛኢ ናይቲ ኣውራጃ ድማ
ናብቲ ዘድላትሉ ከይዱ እንተ ኣርኣያ ጽቡቕ ቆልዓ ወዲ ሓቆይፋ ረኸባ። ድሕሪዚ ድማ ኣብቲ ናይቲ ቤት ዓንዲ ጽቡቕ ገይሩ ኣሲሩ እናገረፋን እናኣጨናነቓን ካብ መን ከም ዝጠነሰቶ ሓተታ። ንሳ ድማ ናይ ሓው ምስጢር ንምሕላው ይሕዋት ዶ ንኸይጻልኡ ንኸይቃተሉ ነቲ ስቓይ ተዓጊሳ ስቕበለት። በዚ ቅጽበት ድማ ናይ ራማ ልዑል ቅዱስ ገብርኤል 40 ዓመት ሙሉእ ተዓጽዮም ኣብ በረኻ ንዝነበሩ ኣባ ኣሞኒ ተገሊጹ ከም ኣውሎ ነፋስ ኣቐልጢፉ ወሲዱ ናብቲ ናይቲ ዓዲ ገዛኢ ቤት ኣብጽሖ። ምስ በጽሑ ድማ ዓመተ ማርያም ብጽኑዕ መህረምትን ግርፋትን እናተሳቀየት ከላ ኣባ ዮሃኒ ናይ ጸጉሮም ዓጽፊ ለቢሶም ጥራሖም ኣብ ኣፍ ደገኣ ቆይሞም ረኣየቶም። በዚ ግዜ ድማ ንበዓል ቤታ እወ ካብዚ መነኮስ እየ ዝወለድኩ በለቶ። ገዛኢ ናይ ዓዲ ተንቤን ኣውራጃ ድማ ንኣባ ኣሞኒ ሒዙ ጽኑዕ ግርፋት ብወታደራቱ ኣቐጥቀጦም። ብምቕጻል ድማ ገና ጸባ ኣዲኡ ዘይቀመሰ ነቲ ህፃን ቆልዓ ኣልዒሉ ህንካ ንወድኻ ሒዝካ ካብዚ ጥፋእ ኢሉ ሃቦም። ኣባ ኣሞኒ ድማ በዚ ግዜ ዮ ሃበኒ በሉ። ብትግርኛ ድማ እሺ ሃበኒ ማለት እዩ። ካብዚ ብምብጋስ እዩ እምበር እዚ ህፃን ደሓር ኣባ ዮሃኒ ዝተባሃለ። ኣባ ኣሞኒ ድማ ነቲ ህፃን ተረኪቦም ናብ ኣብ ትሕቲ ጎቦ ደብረ ዓሳ ከይዶም ነቲ ቆልዓ ኣብ ትሕቲ ወይራ ገረብ ኣደቂሶም ኦ ኣምላኸይ ኢየሱስ ክርስቶስ ሓጢኣተይ ከይረኣኻ ነዚ ህፃን ዝሃብካኒ ከየጥብዎ ጡብ የብለይን ከየብልዖ እኽሊ የብለይን ኢሎም ናይቲ ህፃን ቆልዓ ነገር ብጣዕሚ ምሳስ ኣጨነቖም ምርር ኢልዎም ኣልቀሱ። ጸሎቶም ምስ ወድኡ ድማ ነቲ ጎቦ ብምልክት መስቀል እንተባረኽዎ ኣብቲ ማእከል ጎቦ ከም መደብ ዝበለ ዓራት ብተኣምራት ተሰሪሑ ረኸብዎ እሞ ነቲ ህፃን ኣብኡ ኣደቂሶም ድማ ደጊሞም ጸሎት ምስ ጀመሩ ቶራ ወይ ከዓ ሰሳሕ መጽያ እግራን ኣእጋራን ዘርጊሓ ነቲ ህፃን ኣጥብያቶ ኸደት። ኣባ ዮሃኒ ድማ በዚ ደስ ኢልዎም ነቲ ህፃን ናይ ምግብኻ ነገር እንተተሒዙስ ካልእ ጸገም የብሉን ኢሎም ለይቲ ሙሉእ ክጽልዩ ሓዲሮም ምልስ እንተበሉ ደጊሙ ነቲ ህፃን ዝተኣዘዘ ንስሪ ኣሞራ ብኣኽናፉ ጋሪዱ ኣልቢስዎን ሓቒፍዎን ከም ዝሓደረ ተመልከቱ። ኣቦና ድማ ብጣዕሚ ደስ ኢልዎም ንእግዚኣብሔር ኣመስገንዎ። ከምኡውን ኩሉ መዓልቲ እታ ቶራ ወይ ከዓ ሶስሓ እናኣጥበየቶ ለይቲ ንስሪ ኣሞራ ኣልቢስዎ እናሓደረ እቲ ህፃን ወዲ 3 ዓመት ኮነ። ኣባ ኣሞኒ ድማ ካብ 7 ዓመቶም ጀሚሮም ክሳብ 12 ዓመቶም ፊደል ንባብ ምስ ትርጓሜኡ ብሉይን ሓዲስን ምግባር ሃይማኖትን ስርዓተ ቤተ ክርስቲያንን ኩሉ ኣምሃርዎም። ኣባ ኣሞኒ ወዶም ዓብይ ወዲ 12 ዓመት ምስ ኮኑ ድሕሪኡ ዲቁና ክቐብልዎ ናብ ኣኽሱም ጽዮን ወሲዶም ከባርኽዎ ቤተ ካህናት ናብ ዝተባሃለ ቦታ ሒዞሞ ምስ ከዱ ፍሉይ ስሙ ስሂታ ናብ እትበሃል ቦታ ምስ በጽሑ ካብ መዓንጥአን ንላዕሊ ዕራቐን ዝኾና ዕትሮ ዝተሰከማ 10 ኣዋልድ ክረኸቡ እሞ ኣባ ዮሃኒ ድማ ንኣቦኦም ኣቦየ እዘን ኣብ ደረተን ቀርኒ ዘለወን ጸጉረን ነዊሕ እንታይ እየን ከማና ዝኾና መስሓቲ ዝበሃላ እዚኣተን እየን ድየን በልዎም። ኣባ ኣሞኒ ድማ ኣይኮነን ዝወደይ ስቒልካ ኺድ በልዎ። ድሓር ግን ትዝ በሎም ኣብ ጫካ እንስሳታት ዘዕበይዎ ወድን ጓልን ፈልዩ ምስ ፈለጠ ክጋገየኒ እንድዩ ኢሎም ብምሕሳብ ዲቁናን ክህነትን ይትረፎ ኢሎም ተመሊሶም ናብ በዓቶም ሒዞሞ ኣተዉ። ድሕሪዚ ድማ ኣባ ኣባይዶ ናብ ኣባ ኣሞኒ መጽዮም ምስ ኣባ ዮሃኒ እናኣገልገልዎም ተቐመጡ። ዮሃኒ እናጸሓፈ ኣበይዶ ዝጸሓፈሉ ቆርበት እናቐረቡ ሰለስቲኦም ብሓድነት ብተጋድሎ ክቕመጡ ጀመሩ።
أبا يوهاني 10 عامت أبا أموني دما 4 عامت أبز خونم جزء ملأ قدس جبريل نأبا أموني تجلسوا أو أموني كاب حجس إجابير نبين عائلك اللؤمو بلم نسم دما نودم نأبا يوهانن نأبا أبيدون سويعم بلو كاب حجس أنا نبي إجابير مخادي يمو صلي لي بلم قدمي معرفهم دما نأبا يوهاني نبينم سويعم أنت أبا يوهاني قدمي حجي أب سهيتا زرع خاين أوالدين نأدم دما كاب جنس دوتو إين ندحر حجون كم أن زبلا أنت دعا أقواني فنخا نبزل لخالو جدل تورير كاودق ناوشت بحري طلق إلهم نجير من بزعلت حمشت حدار بسلام عرفو نبدس أو عمق زيابير دما كدو برختم يحضرنا أبا أموني مس عرفو دحر 10 عامت أدى أبا يوهاني ناي ودا نجر تسنع سلازنمرت حج خا سوايا سلازمته أبا أموني ون سلاز عرفو ودا كتري دحري 30 عامت متأتمو قميص لبيسا صغرات سريحة سبيت خوينا ودا نابزلو بوتا بمخد كتزرارب كم زي تخيل سلاز فلتت صغرات تلاصيا ناي ود لبسي قمطا لبيسا كلن تنعا ود مسيلا نبغبو دبر عسا أمرحت أبو مس بتحد دما بناي قدسان سرعات مسرت 3 جزء أولوغسون بلد سيطان نزي مس سم أب السمعة جزء 4 كندي رحق ناي دبر دامو منكوسات كم ناي سلامتا ملاوتي يتقاملو أبا يوهاني دما نزي دمسي كاب دقة أب السمع جزء من إخان السخابلو نسا دما عامة منفس قدسية بلدتم أبونا دما دمسا وترو كابز فلتو دمسي سلاز تفاليوم كم أون تز انتبالوم كم تنايتن عطروح حازيلا أبدرسن كارن زلون كوينن مايك أديحن كخدا أب من قد زرعيون أوال الدمسي كونم كم أون ولد إقالي كنف إقالي كبهالنبر عامة ويكا ولدت كبهال سميعهم سلازي فلتو أبا أموني زنقروم تزبلهم بتقطبت دما دصحفولا بعر أب إذنهم سوكيعهم 500 متر بنوحات كابزلو عادي غوبو ننفسهم نابقلقل ورورو نقرقن مرات كيبصحو ملأك قدس جبريل أب أير كلو تقبلهم እታ ዝጽሕፉላ ዝነበሩ መጽሓፊት ግን ናብ መሬት ወዲቓ ሻምብቆ ኾነት። በቲ ግዜ ድማ ኣባ ዮሃኒ ክንፊ ኣውፂኦም ምስ ቅዱስ ገብርኤል ጎኒ ንጎኒ ኮይኖም በዛዕለት ሕዳር 5 ናብ ብሄረ ህያዋን ሒዝዎም ኣተወ። ኣብ ብሄረ ህያዋን ዘለው በዓል ሄኖክን ኤልያስን ድማ ካብቲ ሰብ ዝሞተሉ ሃገር ሞት ናብ ዘይብሉ ሃገር ምን ኣምጽኦ በሉ። እቲ መልአኽ ድማ በዚ ግዜ እግዚአብሔር ኣብ ዝኣዘዘኒ ግዜ ኣነ ገብርኤል እየ ዘምጽእኽዎ በሎም። ቀፂሉ ድማ እቲ መልአኽ አንተ ሄኖክ ምንም ንጹህ እንተኾይንካ ብስርዓተ ስጋ ተወሊድካ ብስርዓተ ስጋ ዓቢኻ ተመርዒኻ ቆልዑ እውን ወሊድካ ኢኻ። እግዚአብሔር ኣብዚ ዘብጽሓካ ድማ ብንጽህናኻ እዩ። ንዓኻ እውን ኤልያስ ምንም ድንግል እንተኾንካ ብስርዓተ ስጋ ተወሊድካ ብስርዓተ ስጋ ዓቢኻ ኣብዚ በጽሕካ ኢኻ። እዚ ኣባ ዮሃን ግን ካብ ዝውለድ ጀሚሩ ጡብ ኣዲኡ ኣይቀመሰን። መዓልቲ ሰሳሕ እናኣጥበወቶ ለይቲ ድማ ንስሪ ኣሞራ በኣኽናፉ እናኣልበሶ እዩ ዓብዩ እምበር ኢሉ ነገሮም። ቀፂሉ ድማ እቲ መልአኽ ንናይ ኣባ ዮሃኒ ገድሊ ዘርዚሩ ምስ ነገሮም ክመውት ዘለዎ ድማ ናይ ኣማውታ ነገር ምስ ነገሮም። ስለዚ ንኸምዚ ዝበለ ኣምፂኣ ናብ ብሄረ ህያዋን እንተ ኣተኽዎ ፍርደይ ሓቅዶ ኣይኮነን በሎም። ቅዱስ ሄኖክን ኤልያስን ድማ በዚ ግዜ ይግብኦ ኢሎም ንኣባ ዮሃኒ ብምስጋና ተቐበልዎ። ድሕሪ እዚ ድማ መልአኽ ቅዱስ ገብርኤል ናብ ደብረ ዓሳ ተመሊሱ መጺኡ ንኣባ ኣበይዶ ተገልጸሎም እሞ ንኣባ ዮሃኒ ናብ ብሄረ ህያዋን ከም ዘእተዎም ነገሮም። ኣብ መጀመርያ ቅዱስ ሄኖክን ኤልያስን ኣይንእትውን ኢሎም ከም ዝነበሩ እሞ ድሓር ድማ መልአክ ባዕሉ
ንናይ ኣባ ዮሃኒ ገድሊ ምስ ነገሮም ብምስጋና ከም ዝተቐበልዎ ንኣባ ኣባይዶ ነገሮም። ቀፂሉ ድማ እቲ መልኣኽ ንናይ ኣባ ዮሃኒ ገድሎም ክጽሕፍዎን ክምህሩሉን ንኣባ ኣባይዶ ኣዚዝዎም ሓረገ። ኣባ ኣባይዶ ድማ ኣባ ዮሃኒ ካብቲ ገደል ተወሪሮም ምስ ወደቑ ሓደ ደስ ዘብል ወዲ ክቕበሎ ርእዮም ስለ ዝነበሩ እቲ መልኣኽ ምስ ነገሮም ብጣዕሚ ደስ በሎም። ኣባ ኣባይዶም በቲ ዝተኣዘዝዎ መሰረት ንናይ ኣባ ዮሃኒ ገድሊ ፀሓፉልና። ንሶም ድማ ትማሊ 4 ሕዳር ብሰላም ዓረፉ። በረኸቶም ይሕደረና ኣሜን። ኣብ ማእከል ጎቦ ናብ ዝርከብ ቤተ ክርስቲያን ንምውፃእ 150 ሜትሮ ነቲ ጎቦ ምሕኻር ይሓትት ምድያብ ማለት እዩ። ሽቅብ ምስ ተውፅእ ከዓ ኣፈ ጽዮን ትረክብ። ድሕሪ ኣፈ ጽዮን ካብ እምኒ ዝተፈልፈለ 12 መድረኽ ዘለዎ ናይ ውሽጢ ናይ ጸልማት መንገዲ ኣሎ። ኣብ መጨረሽታ ብርሃን ናብ ዘለዎ ስፍራ ምስ ተወድአ ብወገን ጸጋም 12 ሜትሮ ርሕቐት እቲ ቤተ መቕደስ ይርከብ። እዚ ቤተ ክርስቲያን 13 ጉልላት ኣለዎ። እዚ ገዳም ጥንቲ 58 ዓምደ ወርቅ ነበሮ። ኣብ ሓደ ወቕቲ ብመሬት ምምንቅጥቃጥ ምኽንያት ድማ እቲ 22 ክሰባበር ከሎ ሕጂ ድማ ዘሎ ድማ 36 ጥራሕ እዩ። ኣብ ውሽጢ እዚ ገዳም 3 ቤተ መቕደስ ዘሎ ክኸውን ከሎ እቲ ሓደ ኣቡነ ተክለ ሃይማኖት ዝቅድስሉ ዝነበሩ እዩ። እዚ ገዳም ደብረ ዓሳ እንዳተባሃለ ይጽዋዕ። ምኽንያቱ ድማ እዚ ቤተ ክርስቲያን ብመሬት ምንቅጥቃጥ ቅድሚ ምፍራሱ እቲ መንደቕ ናሕሲ ናይ ዓሳ ነባሪ ቅርጽ ነበረ እሞ ኣፄ ገብረ መስቀል ድማ በቲ ወቕቲ በዚ ናይ ዓሳ ምስሊ ዘስረሕዎ ቅዱስ መስቀል ኣብ ውሽጢ እዚ ገዳም ይርከብ። ከምኡውን ኣብ መጀመርታ ኣፄ ገብረ መስቀልን ካልኦት ቅዱሳን ኣቦታትን ኣብ ውሽጢ እዚ ገዳም ሱባኤ ኣትዮም ከለው ቅዱሳን ብዓሳ ተመሲሎም ከኣትውን ክወጹን ስለ ዝረኣዩ እዚ ገዳም ደብረ ዓሳ ኣባ ዮሃኒ ተባሃለ። ካልእ ብተፈጥራዊ ኣቀማምጥኡ ብጣዕሚ ድንቂ ብዝኾነ ኣብዚ ውሽጢ እዚ ገዳም ኣገራሚ ናይ መቃብር ጎዳጉዲ ኣለዎ። እዚ መቃብራት ዝተፈላለየ በዓትታት እዩ። ሓደ በዓቲ ብሓደ ግዜ ን6 ሰባት ጎኒ ንጎኒ ኣደቂሱ ክሕዝ ኣይክእልን። ነገር ግን ብጣዕሚ እቲ ዝገርም ናይቲ መቃብር ጎዳጉዲ ክሳብ ሕጂ ኣይመልአን። ሓደ ሰብ ምስ ተቐብረ ድሕሪ ዓመት እቲ ዓስኬረን ይጠፍእ፣ የዕጽምቱ ድማ ኣይርከብን። እቲ ሰሌን ግን ክሳብ 2 ዓመት ይቕመጥ። ንኣባ ዮሃኒ እዚ ገዳሞም ዕጣን ጥዋፍ ዘቢብ ዝሃበ ድማ ሰብ እንተሃልዩ ምጽዋቱ ከም ናይ ኣቤል መስዋእቲ ገይሩ ጎይታና ከም ዝቕበለሉ ነዞም ጻድቅ ቃል ኪዳን ኣትይሎም እዩ። ናይ ኣባ ኣበይዶ፣ ናይ ኣባ ኣሞኒ፣ ናይ ኣባ ዮሃኒ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን ኣሜን። በረኸቶም ይሕደረና። ብሓቂ ደስ ዝብል ካብ ፍቕሪ ቅዱሳን ይፍለየና። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዝወደቐ ዝነጠበ ኩሉ ኮልተፍተፍ ዝበልክዎ ካብ ኣናብባ ዘውደቕክዎ ኩሉ ብኣፈ ቅዱሳን ትጓሃን መላእክቲ ይተኣረመለይ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለሙ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርስኪ ተፈሥሒ ኦ ማርያም ለተጸጋ ለተወዳሴ መልእተ ኩሉ እግዚአብሔር ምስለኪ ሰአሊ ወጸሊ ሀበ ፍቅር ወልኪ ኢየሱስ ክርስቶስ ከመ ይስራለነ ኃጣውኢነ ተማኅፀነ መክራንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን